ሰላም ክቡራትን ክቡራንን ተኸታተልትና፣ ሎሚ ሳልሳይን መወዳእታን ክፋል ናይቲ ኣብ መፋርቕ 70ታት ግንባር ንዓውደ ውግእ ናብ ዝነበረ ድፋዓት ዓዲ ገብሩን ከባቢ ለጓ ዓንሰባን ብምኻድ ዝሰነድናዮ ታሪኻዊ ሰነድ ኢና ከነቕርበልኩም። ኣብዚ እዋን እዚ እቲ ካብ መፋርቕ 70ታት ጀሚሩ ኣብቲ ከባቢ ንነዊሕ ዓመታት ደማዊ ቃልሲ ንናጽነት ዝተኻየደሉ፣ ሎሚ ብልምዓትን ህንጸትን ዝስጉም ዘሎ እዩ። ዓዲ ገብሩ ዛዚምካ ናብ ለጓ ዓንሰባ ክትወርድ ዘለዋ ዓድታት ማለት ዓዲ ወርሒ ሰብ፣ መቐርካ፣ ዓዲ ሓንስ ምስ ደብረ ዓዲ ሓንስ፣ ደቂ ሸሓይን ካልኦትን ኣገልግሎታት ኤሌክትሪክን ቴሌፎንን፣ ማይ፣ ትምህርቲ፣ ሕክምናን ካልእን ብዝግባእ ዝረክብ ዘሎ ከባቢ እዩ። ገና ብዙሕ እኳ ዝተርፎ እንተሎ፣ ፍረ ናይቲ ዝተቓለሰሉ ብግብሪ ስለ ዝረኣዮ፣ እቲ ህዝቢ ተዛማዲ እፎይታ ረኺቡ እዩ ዘሎ። እዚ ክንብል እንከለና ግን ገና ከምቲ ዝድለ ዘይተማልኣሉ ኣገልግሎታት ከም ዘሎ ከም ርዱእ ብምውሳድ እዮም። ሎሚ ዓመት ከኣ ምስ ዝነበረ ሰናይ ክራማት እቲ ከባቢ ብሕርሻን መጓሰን ኣብ ጽቡቕ ኩነታት እዩ ዝርከብ። ሎሚ ናብዚ ከባቢታት ብምኻድ ኢና ዝሰነድናዮ ታሪኽ ጅግንነት ሳልሳይን ናይ መወዳእታን ክፋሉ ነቕርበልኩም ዘለና። ክሳብ ትሕዝቶና እንዛዝሞ ክትከታተሉና ብኽብሪ እናዓደምና ኸኣ፣ ነዚ ታሪኻዊ ትሕዝቶ ብዝተኻእለ ናብ ብዙሓት ኤርትራውያን ምእንቲ ክባጻሕ ብወገንኩም ላይክን ሸርን ክትገብሩን፣ ክሳብ ሕጂ ነዛ ቻነልና ሳብስክራይብ ዘይገበርኩማ ዘለኹም ድማ ሳብስክራይብ ክትገብርዋ ንላቦ። ናብ ትሕዝቶና ንሰግር ኣለና። ኤፍረም ግደ፣ ሰናይ ምክትታል። እዚ ጁላ ናይ ከቢድ ብረት እዩ። እዚ ካበይ መጺኡ? እዚ ካበይ መጺኡ? ካብ ሕብረት ሶቭየት ንጸላእቲ ንክተኩስ ምጽእዎ። እዚ ኣብ 20 30 ተኸፋፊሉ፣ እዚ ክሳድ ሰብ ዝቆርጽ ነይሩ። እዚ እወ። ክሳድ ሰብ። ፈለማ መን ክብል ንምሉእ ስም? መሓሪ ገብራይ ይበሃል። መሓሪ ገብራይ? መሓሪ ገብራይ ሃይለማርያም ይበሃል፣ ዓዲ ሓንስ። መሓሪ፣ እስከ ኣበይ ኢኻ ተወሊድካ፣ ኣበይ ዓቢኻ? ድሕሪኡ ኸ ምስ ገድሊ ይኹን ምስዚ ከባቢ ከመይ ኢለ ኢላኻ ንገረኒ። ጽቡቕ ሕራይ። ኣነ መጀመርያ ኣብ ዓዲ ሓንስ ለጓ ዓንሰባ ተወሊደ። ኣብ ዓዲ ሓንስ ተወሊደ፣ ንእሽቶ ከለኹ ኣብዚ ዝቐደም ኣብዚ ድፋዕ ነይሩ ማለት እዩ። ህዝባዊ ግንባር ኣብዚ ከባቢ መጽያ። ኣብዚ መጽያ ካብ ታሕቲ ጸላኢ ወሪዱ፣ በስመራ ወሪዱ ንዓዲ ንኣምን ክፍንጥስ ከብኪቦም ናብ ድፋዕ እዚ ምስ መልስዎ ከለዉ ጸቢቐ ንእሽተይ ኮይነ ዝኩረ። ካብኡ ኣብዑር ቆሪና፣ ኣግማል፣ ቀላሚጦስ ተሰኪሞም ኣብዑር ኣብዚ ድፋዕ መጹ። እቶም ኣብዑርና ሒዝና ንሕና ንድሕሪት ንምለስ። እቶም ተጋደልቲ ከኣ መገዲ ባቡር ካብ ደም ሰብኣይ ዝበሃል ቦታ በዚ ቁልቁል ኣሎ። እቲ መገዲ ባቡር ፈንቂሎም ንድፋዕ ሰርሖ ነይሮም። ኣብዚ ቅድሜና ዘሎ ናይ ዓዲ ገብሩ ድፋዕ ኩሉ ብመገዲ ባቡር ተሰሪሑ ነይሩ። ካብዚ እስካብ ዓዲ ያዕቆብ ተር ኢሉ ነይሩ ድፋዕ ማለት እዩ። ሕጂ ንኣሽቱ ኢና ነርና። ድሕሪኡ ንሳቶም እቲ ወርሒ ነሃሰ ኣብዚ ምስ መለስዎ ንጸላኢ፣ ሕዳር ኣድያቆብ ምስ ፈረሰ፣ እዚ ድፋዕ እዚ ብዘይ ኲናት ኣብ ዝነበረ ሰራዊት በዚ ገዛና ገይሩ ተፈርተተን ተጸብሐን እንጀርኦም ሓዲጎም ዛሕዛሕ እንዳለዮም ከይዶም ሰራዊት ካብዚ ማለት እዩ። ከርክቡ በዚ ቀሪጾም ብዓዲ ናእምን ገይሮም ኣብ ዒላ በርዕድ ቀዲሞም መዚኦም በዚ ጸንሑ ማለት እዩ። ነቲ ናይ ዓዲ ያዕቆብ ዝኸደ ሰራዊት ኣብኡ ኣረጋጊኦም ኲናት ከም ዝገበሩ በቶም ልዕሌና ዝነበሩ ቅድሜና ዝፈልጡ ዝነግሩና ዘይኮነ ኸዓ ካብ ዓዲ ያዕቆብ ደሮና ነዚ ኩሉ ዓንሰባ ደሮና ዑብ እንዳለ ሰብ ዝወፀ ካብኡ ኣይጥዕመካን እዩ። ከምኡ ገይሩ ክወርድ ከሎ ርኢናዮ። ድሒርና ንሕና መሰርከብና ግዜ ህዝባዊ ግንባር ሳሕል ጸኒሑ በዝነበረ ዘይተባህለ ጠፊኡ ጠፊኡ ኢልና ነርና። ዕድሜና ምስ ኣኸለ ክንሰብ ምስ ኮንና ኸዓ ኣብ 1983 ወርሒ 3 ኣብ መለዘናይ ዓጢቕና ማለት እዩ። ንሕና ተሰሊፍና ማለት እዩ። ኣብኡ ተዓሊምና ኣብ ቀዳመይቲ ሓይሊ ካልኣይቲ ሓይሊ ቆይመን ጸኒሕና ናብዚ ዞባዊ ሰራዊት ተባሂለን ካብ ኳዜን ክሳብ ሊባን ዘሎ መንእሰያት ናይዚ ከባቢ ካብ ካልእ ዝመጽእ ዘይኮነ ነዚ ከባቢ እዚ ብጽቡቕ ዝፈልጦ ሰብ ኣብዚ ከባቢ ዕጢቖም ፍርዝን ፍርዝን ደለ ሰብ ኣብዚ ዕጢቖም ምስኦም ዓጢቕና። ካብኡ ኣነ ኣብ ቀዳመይቲ ሓይሊ ናይ ሚግ ፍትው ነጋሲ ዝተባህለ ሕጂ ከረን ኣሎ፣ ዋሊኮ ከረን ኣሎ። ትማሊ እኳ ተራኺብና ነርና ቅድሚ ክልተ ወርሒ። ኣዛዚ ፍሎ ሰራዊት በፂሑ ኣሎ። ሕጂ እሱ ኣዛዚ ሓይሊ ናህና ነይሩ። ኣዝዩ ተቢዕ ሰብ እዩ። እዚ ክትገልጾ ከለኻ ኣብዚ ዝነበረ ምረት ኣብዚ ህዝቢ ተሳተፎ መስዋእቲ ትኽፈል ዝነበረ ብጾትና ኣብዚ ክንደይ መይቶም፣ ክንደይ ህዝቢ ተጋፊዑ፣ ክንደይ ተሓሪዱ እዩ ዝሓልፍ ነይሩ ማለት እዩ። ኣብኡ ኸዓ ኣብዚ ውሽጢ እውን ኣብዚ ንጸላኢ ኣብዚ ክሳውዲ እዚ ናይ ዓዲ ገብሩ ነይሩ። ኣቦ ይስሐቅ ገብረየሱስ ዝበሃል ዝከረኒ በዓል ዓዲ ደብሪ ኮማንዲስ እዩ። ነቲ ህዝቢ እዚ በዓል ዓድና እዩ፣ እዚ ከምዚ እንዳለ ነቲ ህዝቢ ይተሓባበሮ ነይሩ ንዓዲ ክወርድ። ኣብ ምስቶም ኣምሓራ ኮይኑ ነቲ ህዝቢ ንክወርድ ታሕቲ ዝመጽእ ንብረት ናይ ሸቃጦ ንክኣቱ ይተሓባበር ነይሩ። ብኣንጻሩ ከዓ እቲ ህዝቢ ኣትዩ ዝወፅእ ከዓ ንዓና እንታይ ይህበና? ሓበሬታ። ጸላኢ ኣበይ ይእከብ ኣሎ? እንታይ ኣለዎ? ንሕና ንፈልጥ። ኣብ ዓዲ ንኣምን ጸላኢ ክወፍር እንድሕር ኮይኑ ነዛ ዓድና ዓዲ መቐርካ ዘላ ሓይሊ ናይ ናሮ እታ ናይ ሚግ ትሕግዛ ትመጽእ ነይራ። ናይ ኣዜራ ናይ ወዲ ገለን ክልተ ሓይሊ ነይረን ቅድሜና። ንሰን ብቐጥታ ንሰላሕታ ሓልሓል ወሪደን ማለት እየን። ኣቐዲመን ኣብቲ ቀዳማይ ኲናት ኣርኪበንኦ። ንሕና ከዓ ድሒርና ኣብቲ ክረምቲ ሓልሓል ወሪድና ሰላሕታ ማለት እዩ። ወዲ ሃብተ ኣዛዚ ወጠረና ንሕና ሕጂ እናኸይዱ ብድሕሪኡ ወዲ ሃብተ ስዉእ፣ ወዲ ሃብተ ድሓር ተሰዊኡ ከዓ መጺና። ኣብዚ ብዙሓት ስዉኣት ኢና ከፊልና። በዓል ኣንዋር ፊተውራሪ፣ በዓል ዕንሹ፣ በዓል ወዲ ወልዳይ፣ በዓል ኣኽበረት፣ በዓል እንደገና ኣኽበረት። ብዙሓት ኢና ኣብዚ ንሕና ብጾት ከፊልና ኣሕዋትና። እዚ ቦታ እዚ ክንደይ ደም ተኸያደሉ፣ ክንደይ ኲናት፣ ክንደይ ጻዕሪ፣ ክንደይ ህልኪ። ኣብዚ ጥራሕ ዝዝክረኒ ሽዱሽተ ሸውዓተ ግዜ ካብ መቐርካ ጸላኢ መጽእ፣ ብዓዲ ገብሩ ወሪሩ መጽእ፣ ጸፊዕና ንመልሶ። ወሪሩ መጽእ፣ ጸፊዕና ንመልሶ። ሓደ መወዳእታ 84 ወርሒ 1 ዕለት 1 እዛ ኩርባ ቅድሜና ትሪኣ ዘለና ናይ ዓዲ ገብሩ እቲኣ ብኔው ብርባ መጺና በዚ ብድሕሪት ተገምጢልና ኣቲና ህዝባዊ ሰራዊት ናይዚ ከባቢ ዓዲ ገብሩ ንካልኦት ነበሩ። እዚ ኩርባ እዚ ብምሉእ እዚ ሓዊ ቃጺልናዮ። ሓዊ ተቃጺሉ በዚኣ ጌርና፣ በዛ ቁልቁል እዚኣ ጌርና ወሪድና ማለት እዩ። ኣብኡ ክተጥቅዕ ከለኻ ጥራሕ ክተጥቅዕ ኮንካ ትወጽእ፣ ክትከፍል ኢኻ እውን። ብሉጻት ትኽፈሉ ነይሮም እዮም ኣሕዋትና። ሕጂ እዚ ከባቢ ተሳትፎ ናይዚ ህዝቢ ኸ ሓንቲ መለዘና እያ ተሽሙ ነይራ፣ ታዕሊምን ሕክምና ናብኡ እዩ ነይሩ። ካብ ታዕሊም እንተጸገመ በእዱግ በመካይን የለን፣ በእዱግ ማንታይ፣ ካብ ማንታይ ጼርካ ሓሪጭ ኣብኡ ቁጠባኻ ብሓሪጭ ብህዝቢ ብተጠንቀቕ ደገፍ ናይ ህዝቢ ኣብዚ ዝነበረ ህዝቢ እንድሕር ርኢኻዮሲ ማእለያ የብሉን፣ ማእለያ የብሉን። ገባራይን ተጋዳላይን ብማዕረ እዩ ነይሩ። ካብ ኳዜን እስካዕ ሊባን ዝነበረ ዕጡቕ ብምሉኡ ደቂ እዚ ከባቢ እዩ፣ ዘይንፈልጦ ኸ የብልና። ኣነ እንድሕር ወዲ እዚ ከባቢ እየ፣ ነዚ ከባቢ እዚ ኣነ መርሖም ምስ ብጾተይ 20 30 ንኸውን ነርና ኣብዚ ደቂ እዚ ከባቢ። ብኳዜን እንተለዉ ከዓ ክንድኦም ኣለዉ ብቲ ሓይሊ ምሳና፣ ብኡ ምስ መርሕና ብዘይ ገለ ጉድኣት እቲ ኩነታት ክካየድ ነይሩ። ጸላኢ መስመሩ ጠፊእዎ ነይሩ። ንታሕቲ ገጹ ክንዲ ትኸይድ፣ ንሳሕል ገጹ ክንዲ ትኸይድ፣ በዝን በዝን ስለ ንሃርሞ ብተፈላለ ቦታ ብወገን ሃዘሞ ዝነበራ ከምኡ ገብራ ነይረን፣ ብምብራቕ ዝነበራ ከምኡ ገብራ ነይረን። ብኩሉ ቦታታት ህዝባዊ ሰራዊት ስለ ዘዕጠቐ ህዝባዊ ግንባር ክዕወት ክኢሉ ማለት እዩ። ሕጂ በትን በትን እንድሕር ሃሪመንኦ እንታይ ክገብር ይኽእል? መኣዝን ናቱ በየን ኣሎ እቲ ሰራዊት ይብል። ንሕና ርክብና ምስ መን ነይሩ? ብባሕሪ ዕርዒሮ ብሰታያ ሜስ ጌርና ንቆርጽ፣ እንተጸኒሕና ሃሪምና ኢና ንሰግር። ፈቲኻ ጸሊእካ እዩ። እንተዘይጸናሓና ጸላኢ ኸኣ ትኺልና ንሰግር። ብኡ ግፉፋት ነምጽእ፣ ካብ በዓል ሽዕብ፣ ካብ በዓል ዕርዒሮ፣ ካብ በዓል ኩሉ ግፉፋት ኣምጺኻ ኪድ ንመልቂ። በዚ ጌርና ብጽቡቕ ግራት ማይ ጸጸር ጌርና፣ ቀይናን ቆብዓ ጌርና ንወርድ ነርና ማለት እዩ። ንሕና ነብጽሖም፣ ንዖም ኣብጺሕና ካብ ቦታና ንመጽእ። ድፋዕ፣ ቀዋሚ ድፋዕ ኣይነበረና። ናብዚ ተንቀሳቐሲ ድፋዕ እዩ ነርና። ድፋዕ ንሕና ድረኣናሉ ፈለማ ድፋዕ፣ ጽቡቕ ድፋዕ ድረኣናሉ ግን ሓልሓል ወሪድና ኢና ርኢናዮ። ብድሕሪኡ ናይ ቦታ ሓንጺጽካ ናይ ስታይ ምግባር፣ ናይ ኣጥቂዕካ ምምላስ፣ ጸላኢ እንድሕር መጺኡ ድሎ ብድሎ ኸኣ ምምላስ እዩ ነይሩ እቲ ዕላማ ኣብዚ ከባቢ ማለት እዩ። እዚ ህዝቢ እዚ ግን መንገዲ ባቡር ከምዚ ክብለካ ዝጸናሕኩ ጼርካ ነዚ ኩሉ ድፋዓት ተገይሩ። ኣብ ሓጺር እዋን ነሃሰ ዝኣተዉ ኣብዚ ህዝባዊ ግንባር ሕዳር እዮም ናይ ዓዲ ያዕቆብ ምስ ፈረሰ እዚ ቦታ ሓዲጎሞ ከይዶም። ሕጂሲ ኣብዚ ተሳትፎ ዝነበረ እቲ ህዝቢ ይሽቑረር ይሃድም ነይሩ። ውላዱ፣ በኹሪ ውላዱ ብብድሆ ተባሂሉ ኩሉ ሰብ ዕብይ ዘለ እኽል ዘለ ውላዱ 17 ዝበጽሐ ንህዝባዊ ግንባር የረክቦ። ብብድሆ የረክብ። ኣብ ዓለም እቲ ንእስ ዝበለ ንሳሕል ወርድ፣ እቲ ዕብይ ዝበለ ከዓ ኣብዚኣ ዓጢቑ ኣብዘን ከባቢ ተዋጊኡ ኣዋጊኡ ንነብር ነይሩ እዚ ህዝቢ እዚ ማለት እዩ። ታሪኻዊ ቦታ ምዃኑ በዚ ክገልጸልካ ፈትነ። ኣብ ድፋዕ ምስ ረኣኸ? ኣብ ድፋዕ ከመይ ጓርት ነይሩ? ኣጉናድ ዝተፈላለዩ። ህዝቢ ኣብዑሩ ጸሚዱ፣ ጅርባ ማይ ሒዙ፣ ካብ ተጋድሎ ሓርነት ጀሚሩ እዚ ህዝቢ ኖን ካብዚ ጥራይ ካብ በዓል ማንታይ ሓርጭ ጽዒኑ ብተጠንቀቕ ኮም ታኮ ተባሂሉ መለዛናይ እድጎ ሓድራ ካብ መለዛናይ ተቐቢለን ነጀው ኣምጻና እዞም ሰራዊት ተብጽሓ ህዝቢ ልክዕ ገዝኡ ኣይፈልጣን እዩ። ኣየናይ ሰዓት እዩ ዝሓርስ ነይሩ ኣይትፈልጦን ኢኻ። ጥራሕ ኣድጉ ከብኪቡ ብዛ ጥቓ ድፋዕ ውዕል። ውጉኣት እንተልዮም በዚኣ ኣብ ነዊት ጌርካ ኣብ ሳንጣ ኣብ ነጸላ ገይሮም ጼሮም ነቲ ውጉእ ኣበይ የብጽሕዎ? ዓዲ መለዛናይ። ካብ መለዛናይ ከዓ ንማንታይ። ካብ ማንታይ፣ ድሕሪ ኣዝዩ ህሱይ ኣውደሚን ኮይኑ ካልእ ኮይኑ ከዓ ንኔው እዩ ዝኸይድ ነይሩ። እዚ ዓንተቦ ሲም ዓማ ዝገልጾ ዝነበረ ኣብዚ ዓዲ ጎብሪ ዝበሃል ዓዲ በለስ ነይርዎ። 75 ዓመተ ምህረት ዝዝከረኒ ቆልዓ እየ። ኣብቲ በለስ ምስ ኣተዉ ፈንጂ ረኺብዎም። ብዙሓት፣ ብዙሓት፣ ብዙሓት ኣብቲ ፈንጂ ምስ ሞቱ፣ ተጋደልቲ ብዙሓት ምስ ሞቱ፣ እግሮም ተሃርሙ፣ ተቖርጹ፣ ብዙሓት ባዕሎም ክዝክርዎ እዮም፣ ንሱ ዝዛረቦ ዘለኹ ምስ ሰምዕዎ ክዝክርዎ እዮም። ኩሉ ነቲ ሰራዊት ነቲ ዝወፅእ በዚ ገይሮም በዚ ውፅኦሞ፣ ነቲ ሰለይ ዝብል ከዓ ኣብ ገዛና ኣምፅኦሞ ማለት እዩ። ኣብዚ ገዛና ናይ ብሓቂ ኣብኡ ይፅበ ነይሩ ሰብ፣ ኣብኡ ንመሐከሚ፣ ኣብኡ መፈትፈቲ እንጀራ፣ እንጀራ ኣብዚኣ ተፈርቲታ ኣብ ማይ ጨው፣ ፀብሒ ኣይረኽብዎን እዮም። ኣብ ማይ ጨው ፈርቲቶም ነቲ ጣይታ፣ ካብ ዓዲ ንኣመንቲ ሰንከተ ጣይታ፣ ኣብዚ ደንቤና ኮይኑ ኣብታ ዳዕሮ ይከፋፈል ነይሩ። ኣብኡ ተኸፋፊሉ በብገረወኛ ናይ ጣሕሸም ገረወኛ ተሰኪሞም ኣብዚ ድፋዕ ዝምጡ ትበሃል ተኣጒዱ ኣይፈልጥን እዩ። ካብ ነሃሰ ክሳዕ መስከረም ጥቅምቲ ኣብዚ ሓዊ ከይኣጎዱ ሓሊፎሞ። ሓዊ ትበሃል ተኸኽኬለት። ኣብዚ ሓካይም ነይሮም በዓል ቀጢን ዝበሃሉ ርግኦ ወስዱ፣ መዓር ወስዱ፣ ጠስሚ ወስዱ፣ ሃባና ኢሎም ካብዚ ገዛውቲ ወስዱ። ከምኡ ጽግም እንተለ ኸዓ፣ ኣነ እኮ ሕጂ ብዙሕ ንእሽተይ ስለ ዝኾንኩ እምበር በዓል ኣቦይ ጥውይ ኣቢሎም እንታይ ይህብዎም ነይሮም እምበር መሓስእ ጤል ገለ ይህቡ ነይሮም ካብቲ ደንበ። ይወስዱሎም፣ ኣበይ ገይሮም ይሓርዱሎም እቶም ሕሙማት ኣብ ገዛ ድሓር መጠረሽታ ገዛ ኣምጺኦሞ። ምኻል ስኢኖም ገለ ገዛ ምስ ኣምጽዎም እቶም ተጋደልቲ ኸዓ ንዖም ከዓ ሒዞሞም ክኸዱ ነይሮም። ከይዶም፣ ዓዲ ንኣምን ተሰንከተ እንጀራ ከም ዝብለካ ተኽሎ ሃንዛ ተሰኪሙ እቲ ዝመጽእ ኣብቲ ገዛና መጽእ፣ ካብ ገዛና እኒኦ ካብ ድፋዕ ኣብዚ ኸዓ ንድፋዕ ዘሰጋግራ በብጋንተን በብሓይለን ከዓ ናይ ብሓቂ ኣነ ከድንቖ ዝኽእል ነበርኩ ሓኪም ኣቦን ኣደን ኮይኑ ነቲ ሰራዊት ዘንቀሳቕሶ ዝነበረ ናይቲ ኣሃዱ ብታ ጥቓና ዝነበረት ቀጢን ዝበሃል ሓኪም ነይሩ። በዓል ወዲ ለገስ ዝበሃል ወዲ ኳዜን ነይሮም ኣብዚ ከባቢ። ሕጂ ኣዝዮም ምዑታት ጀጋኑ ስዉኣት ቅድሜት ሓሊፎም ድሕሪት ዘለዉ እውን ኣለዉ ማለት እዮም። ስለዚ ቃልሲ ህዝቢ ኤርትራ ካብ መበገሲኡ ክሳዕ መወዳእትኡ ዘሎ ብጽንዓት፣ ብሓቦ፣ ብኒሕ፣ ብተወፋይነት፣ ብጅግንነት ኣነ ከምዚ ገይረ ክገብር እየ ከይበለ ህዝቢ፣ እዚ ህዝቢ ሸውዓተ ዓንሰባ ከም ኩሉ ከባቢ ህዝብታት ማለት እዩ። ንሕና ብናህና ስለ ንፈልጥ እምበር ካባና ንላዕሊ ዝገበረ ዓጸፋ ክህሉ ኣየን። ግን ኩሉ እዚ ከባቢ ኣዝዩ ብሉጽነት ስለ ዝነበሮ ንሕና ከም ዘርከብናሉ ምትሕብባር ጸላኢ ቤን ከም ዝወፍር ቤን ከም ዝሕበረካ ሽማ ንጉስ ታሕታይ እንድሕር ወፍር ኣልዩ ካብዚኣ እታ ሓይሊ እዚኣ ትመጸና። ሽማ ንጉስ እንድሕሪ ንበዓል ገረሚ ንገለ ሓደ ነገር ዝወፅእ ሃልዩ ካብዚአን ሰብ መፀካ ተመራሪሕካ ከይድካ ከዓ ደሊኻ ትገብር ነይረ። ሊባን ንኸይድ ካብዚኣ። ንምንታይ ክልተ ሓይሊ ነይረን ኣብዚ። እዘን ክልተ ሓይሊ ናይ ናሮን ናይ ሚግ ነይረን ኣብዚ። ቅድሚአን ከዓ ናይ ኣዘርያ ናይ ወዲ ገለን ነይረን። እሰን ከዓ ድሒረን ታሕቲ ገፀን ከይደን ነይረን ማለት እዩ። ቅድሚኡ ስዉእ ባርዕ ነይሩ፣ ቅድሚኣ መራሕ ሓይሊ ቅድሚ ሚግ ኣየርከብኩሉና ኣይፀንሓንን ኣብ ድግሳና ሰውኢ ኢሎምና። ስለዚ ኣዝዮም ብሉፃት ኣለዉ ማለት እዮም። ሚግ ብኣካል ኣሎ፣ ኣብ ዋሊኮ ከረን ኣሎ ረኺበ ነይረ። ሚግ ፍትዊ ነጋሲ ይበሃል። ኣዛዚ ጋንታና ብሉፃት ኣዘዝቲ ጋንታታት በዓል ዳዊት ቀሺ ምሕረተኣብ ወዲዛ ጥዑም ኮፋ ተባሂላ ጽዋዕ ዘላ ጓሓፍ ንሳቶም ኣዘዝቲ ጋንታታት ነይሮም። ኣብዚ ደኺሞም ይብሉ፣ ጠሚና ይብሉ፣ ንሓንቲ ሰዊት ኣብ ኣርባዕተ ሓሙሽተ ጨጭፎም ኣቃቂሎም ደብልዑኻን ደሲኻን ሰባት እዮም ነይሮምና ማለት እዩ። ጀምረካ መዲነ። ዋጋ ኤርትራ ማዕረ ክንደይ ክቡር እዩ ትብል? ዋጋ ኤርትራ ደኣ፣ እዋ፣ ዋጋ ምስዚ ኣተሓሒዝካ ብፍላይ ምስዚ ኩሉ ጅግንነት ናይቲ ህዝቢ፣ ናይ ተጋዳላይ፣ ናይ ኩሉ። ዋጋ ኤርትራ ሲ ንዝኾነ ሰብ ኣይጠፍኦን እዩ። ዋጋ ኤርትራ ማለት ደም እዩ። ደም ከዓ ልዕሊ ደም እንታይ እሞ? ልዕሊ ደም ዝግለጽ የለን። ብደም እያ መጽያ። ክትዛረበሉ ከለኻ ብዛዕባ ኤርትራ ከተቋጭጭ ወይ ዝኾነ ነገር ክርከብሲ፣ እንትዕ መቸም። ሓያላት ኮይኖም እዮም ፈደረሽን 52 ክቆርኑ ንዓና ረጊጾም ነብሳ ኣይትኽእልን እያ ክብሉ። ሕጂ እውን ደጋግሞ እዮም ዘለዉ እቶም ሓያላት ንዓናሲ ኤርትራ ኣይትኽእልን እያ። ኤርትራ እንታይ ጸግዒ ስለ ዝሓዘት እያ ንእሳ ትኽእል? ርእሰ ምርኮሳ ዘይትገብር፣ ካባና ዘይትልቃሕ። ከምዚ ኩሉ ትገብሮ ዘሎ እኳ ንዓና ንምህማሽ ንምድኻም እዩ እምበር፣ ኤርትራ ዋጋኣ ረኺባቶስ ሰቒላቶ እያ። ሕጂ ብዋጋ ኤርትራ ደም እንድሕር ኢልካ፣ ልዕሊ ደም እንታይ ኢኻ ክትብል? ብደም ይመጽኡ፣ ደም ይዋጋ። ካልእ ዝበሃል ነገር የለን። ወርቂ ኣብ ትሕቲ ባይታ ኣሎ፣ ደም ኣብ ዝባን ሰብ እዩ ዘሎ። ሰብ ሳዕ ዘሎ ኤርትራ ክትከብር እያ። ንመንእሰይ እንታይ ተመሓላልፈሉ? መንእሰይ እንታይ ኢለ ሓደ ግዜስ ምናልባት ዕላል ከይከውን እምበር፣ ኣታ ድጉርሙ ኢልዮ እንዳ 74 ኣፍዓበት ከለናስ፣ ኢልኒ፣ ኣታ እዞም እንታይ እዮም እዚኦም ርእሶም ጠውዩ፣ እንታይ ኢና ንገብር ዘለና እዞም መንእሰያት ኢልዮ ንኻ። ትም በል ኣታ፣ እቶም ብኡ ዝመጹ ኸኣ ካብኦም ዝሓምቁ እዮም ዝመጹ ኢልኒ። ብልክዕ ከኣ ርኢናያ ትማል ኣብ ዓዲ ዳዕሮ ምስ ከድና ርኢናያ ሲ። ዋ። እንታይ ካብኦም ዝሓምቁ ጥራይ ዘይኮኑስ ፌራ እዮም ጸኒሖምና። መንእሰይ ኤርትራ ንእሽተይ ዝብሎ ሳእኑ ከይለጎማ ጸንሓካ፣ ተጉ እንድሕር ኢላ ጥይት እሱ እዩ ካባኻ ዝነፍዕ። ሕጂ መንእሰይ ኤርትራ ሕማቕ ኣሎ ኢልካ ንመንእሰይ ኤርትራ ክትዛረበሉ ንርእስኻ ጥራይ ኢኻ ሕማቕ፣ ካልእ የብላን። እቲ ዝነኣሰ እቲ ዝሓመቐ ትብሎ ብፍላይ እዞም ክሰትዩ ገለመለ ንሰልዶም ዘየሕድርዎ ጅቦም እዚኦም ንሞት ኣይፈርህዋን እዮም። ከምዛ ናይ ንህቢ ኣብቲ ሓዊ ንቕጥቕጥ። ሕጂ ህዝቢ ኤርትራ ሲ ንሞት ኣይፈርህን እዩ። እንታይ ደኣ ክግዛእ ስለ ዘይደሊ ምረት ናይ ቃልሲ ይፈልጦ እዩ። ኣነስ ኣባሓጎይ ከም ሰነድ ኣለኒ። ኣባሓጎይ ሲ ንበትኒ ክቐትል ከሎ ኣበራ ሃይሉ ኣድርር ኢሎሞ ወልደንኪኤል ወዲ ከልብ ኣድርር ድራር ኢሎሞ ዓዲ ኣብ ዓዲ ሃንስ እዩ። ኣድርር ኢሎሞ ሓሪጭ ንቁሩብ ናይ ጤል ገለ ሂቡ ደሓር ሓሶት ኣይተርፍን እዩ ተወርያ ወልደንኪኤል ወዲ ከልብ ኣድርር ተባሂሉ ተታሒጁ ኣብ ናኹራ ተረሺኑ ኣባሓጎይ። ሓደ ኣባሓጎይ ነማርያም ምስ ተወልደ ኣቦኡ ኣብኡ ተረሺኑ። ምስ 62 ሰባት ኣብኡ ተረሺኑ ማለት እዩ ኣባሓጎይ። ሕጂ እቲ ህዝቢ ኤርትራ ካብ ቀደም ሒዙ ካብ ዓደን ጥይት እንዳገዝአ ዘይተሓለለ ህዝቢ ኤርትራ ሕጂ ህዝቢ ኤርትራ ድሕሪት ገጹ ክምለስ ኢልካ፣ ንህዝቢ ኤርትራ ከንበርክኽዎ እዮም ኢልካ፣ ህዝቢ ኤርትራ ኩሉ መንነቱን ታሪኹን ይፈልጥ እዩ። ካብታ ዝኽተባ ዘሎ ወዲ ወርሒ ከሎ ዝኽተባ እዛ ክታበት ናይ ታሽሙ ሕጁ ወዲ ህዝቢ ኤርትራ በዶ ክንበቦ ብሃገሩ ዘይብሰ ዘሎ ነንሰብ ነብሱ ክኢሉ ከዓ ሰብ ውላዱ ስለ ዝምዕድ ህዝቢ ኤርትራ ሓምቕ ኢለነ ግምት የብለይኒ። በጀካ ጅግንነት ካልእ የልቦን። እዘን ከባቢና ከዓ ርኢናየን ኣለና። ሕጂ ንድሕሪት እንተዘይኮይነ ንቕድሚት ኣይስጉማን እየን። ሓድነት ደምን ሓድነትን ዋጋ ኤርትራ ስለ ዝኾነ ኣነ ነዚ ጥራሕ ዝገልጽ። የቐንየለይ፣ ክብረት ሃበለይ። ኣጋጣሚ ኣብዚ ታሪኻዊ ቦታ ተረኺብና ኣለና። ተጋዳላይ መሓመድ ኑር እድሪስ፣ ምናልባት ንስኻ ሓደ ካብቶም ገዳይም ተጋደልቲ ናይ ህዝባዊ ግንባር ኢኻ። ካብ ፈለማ ብፍላይ ካብቲ ካልኣይ 75 ዓመተ ምህረት ኣትሒዝካ ክሳብ ሕጂ ኣብቲ ገድላዊ ህይወት ኣለኻ። እዚ ዘለናዮ ቦታ ታሪኽ ቦታ እዩ እሞ ብዛዕባ እዚ እንታይ ክትብለና ትኽእል? ሕራይ፣ ብቐዳምነት ንመላእ ህዝቢ ኤርትራ፣ ሓይሊታት ምክልኻሉ፣ ኣብ ውሽጢ ዘሎ ኣብ ደገ ህዝቢ ኤርትራ ዮሃና ከይበልኮ ክሓልፍ ኣይደልን እየ። ኣብዚ ታሪኻዊ ቦታ ብኣጋጣሚ ምሳኻ ምርኻበይ እውን ንዓይ ዓቢን ፍሉይ ኣጋጣሚ ገይረ እዩ ዝቖጽሮ። ሕጂ እዚ ቦታ እዚ ድሕር ኣርብዓን ገለን ዓመት ኣቢሉ ክኸውን ዝኽእል ምስ መጻኹ፣ ኣብ ኩሉ ኩርናዓት ናይዛ ሃገር እዚኣ ከምዚ ዓይነት ድንን ኢልካስ ካብ ሓንቲ ቦታ ኢድካ ስድድ ጥራይ ምስ ኣበልካ እዚአን ስኬጆ እያን ረኣየን። ድሕሪ ኣርብዓን ገለን ዓመት፣ ዋላ ክንደይ ባህርያዊ ለውጢ መጺኡ ኣብዚ ከባቢ እዚ ብማይ፣ ብዝናብ፣ ብካሊእ፣ ግን ከኣ ኣሎ። ካብቲ እምኒ ዝበዝሕ እዚ ኣሎ። ሕጂ ብፍላይ ከኣ ናይዚ ከባቢ እዚ ህዝቢ ሎሚ ካብታ ዝመጸኹላ እዋን ክሳብ እዛ ሕጂ ዘለኹዋ ብኩሉ ኩርናዓት ናይዚ ከባቢ እዚ ክጥምት ከለኹ፣ በዚ ጥምት እሞ ዲጋ ማይ ይርኢ፣ በዚ ጥምት ዲጋ ማይ ይርኢ፣ በዚ ጥምት ናብ ልምዓት ገጹ ዝወፍር ህዝቢ ይርኢ። ሕጂ ኣብዚ ቦታ እዚ ቅድሚ 40 ዓመት ኣቢሉ ክኸውን ዝኽእል ናይ ብሓቂ ብሓጫጭታ ናይ ነፈርቲ፣ ብናይ መዳፍዕ ነውጺ ዝነበሮ ከባቢ፣ ፍጡር ወዲ ኣዳም ክነብረሉ ይኽእል ኢልካ ዘይትሓስቦ ቦታ እዩ ነይሩ እንተበልኮ ምግናን ኣይኮነን። ግን ከኣ ዋላ ከምኡ ይኹን እምበር፣ ነቲ ዝቃለስ ዝነበረ ተጋዳላይ ኣብ ጎኑ ደው ምባል ነዚ ኣብዚ ከባቢ ዝነብር ነበረ ህዝቢ ብርግግ ኢሉ ነዚ ከባቢ ገዲፉ ኣይከደን። ኣብ ጎኒ ናይቲ ተጋዳላዩ ኮይኑ፣ ጥይት ኣብ ምቕባል ድዩ፣ ውጉእ ኣብ ምስካም ድዩ፣ መግቢ ኣብ ምቕባል ድዩ፣ ሓያል ዝኾነ ጻዕሪ ዘካይድ ዝነበረ ህዝቢ ምዃኑ፣ ሎሚ ግን ከምዚ ዝኣመሰለ ሰላምን ጸጥታን ሰፊንዎ ኣብ ርጉእ ህይወት፣ ሎሚ ድምጺ ናይ ጨራሩ ኢኻ ትሰምዕ፣ ድምጺ ናይ ጥሪት ኢኻ ትሰምዕ። ኣብዚ ከባቢ ጽቡቕ ዝኾነ ሃዋሁ፣ ሰላም ዘለዎ፣ ኣብ ራህዋን ቅሳነትን ዘለዎ፣ ነዚ ከመጽእ ኢሉ ነቲ ኩሉ ዝተሰግረ ከቢድ መስገደል ክሰግር ምዃኑ ናይ ብሓቂ ጽንዓት ዝነበሮ ህዝቢ እዩ ከይበልኮ ክሓልፍ ኣይደሊ። ኣብ ምሉእ ህዝቢ ኤርትራ ጽንዓት ነይሩ እዩ፣ ግን እዚ ከባቢ እዚ ብፍላይ ቀረባ ናይቲ ዋና ከተማ ኤርትራ ኣስመራ ብምዃኑ ጸላኢ ከኣ ቀንዲ ቦትኡ ስለ ዝነበረት፣ ኣብዚ ከባቢ እዚ ዋላ እቲ ቃልሲ ካብ ግዜ ናብ ግዜ እናሓየለ ክመጽእ ከሎ፣ ካብ ድቂ ሃገር ከይተረፉ ሃሱሳት፣ ካብ ድቂ ሃገር ከይተረፉ እቶም ወዲ ገባታት ንብሎም ዝነበርና፣ ምስኦም እናተጠማጠመ ዝቃለስ ዝነበረ ኣብ ጎኒ ሰውርኡ ህዝቢ ምዃኑ፣ ስለዚ ናይ ብሓቂ ልዕሊ ኩሉ እቲ ዝሓለፈ ምረት ዘስተማቐረ ህዝቢ፣ ሎሚ ኸኣ እቲ ዝጣዕመ ህይወት ዘስተማቕር ዘሎ ህዝቢ ምዃኑ ብጣዕሚ ኣነ ካብቶም ዝሓለፉ ብጾተይ ክተርፍ ብምኽኣለይ፣ ንከምዚ ዝኣመሰለ ንእሽተይ ዓይነት ዛንታ ናብ ህዝበይ ከመሓላልፍ ምብቃዓይ ንዓይ ዓቢ ሓበንን ኩርዓትን እዩ እሞ፣ ደጋጊመ ዮሃና ዝግብኦ ህዝቢ እዩ ክብል ይደፍር። ካሊእ ብሓፈሽኡ ነዚ ከባቢ እዚ እቲ ፍሉጥ ነገር፣ ስለምንታይ ኣብዚ ከባቢ እዚ ሓያል ዝኾነ ግንባራት ክትከል ክኢሉ? ቁሩብ ድሕሪት ምልስ ኢልካ፣ ተጋድሎ ሓርነት ኤርትራ፣ ህዝባዊ ግንባር፣ ተጋድሎ ሓርነት ኤርትራ ዝበሃሉ ክልተ ውድባት ነይሮም። ሕጂ ከምዚ ህዝባዊ ግንባር ከወቅብ፣ ከጸብቕ እቲ ሰብ ዝደሊ እዩ ዝመስሎ። ተጋድሎ ሓርነት እንተኽፊእና ነፍስና ኢና ነኸፍእ ኣለና። ህዝባዊ ግንባር እንተኽፊእና ነፍስና ነኸፍእ ኣለና። ምኽንያቱ እታ መሬት እዛ ሓንቲ መሬት እያ። እዚ ህዝቢ ኸኣ እንኮ እዚ ህዝቢ ኤርትራ እዩ። ቃልሱ እዩ ጀሚሩ። ነቲ ቃልሲ ዝመርሑ እዮም እቲ ጸገም ዘምጹ እምበር፣ እቲ ተጋድሎ ሓርነት ኤርትራ ካብ ሰማይ ኣይመጸን፣ ካብ መሬት ኣይፈልፈለን፣ ካብቲ ህዝቢ ኤርትራ እዩ። ስለዚ ውጽኢት ናይ ተጋድሎ ሓርነት ኤርትራ ኸኣ ህዝባዊ ግንባር ክወልድ ክኢሉ። ህዝባዊ ግንባር ነቲ ዝሓለፈ ተመክሮ፣ እቲ ጸቢብ ዝኾነ ኣተሓሳስባታት ዝነበረ ኣብቲ መርሕነት እዩ ኩሉ ሽግር ዝፈጥር ነበረ ህዝቢ ኤርትራ። ህዝቢ ኤርትራ ምረት ናይ መግዛእቲ፣ ነቲ ሰላማዊ ጉዕዞ ዝነበረ ጸላኢ ብኲናት ስለ ዝገጠሞ፣ እሱ ኸኣ ብኲናት ክገጥም ስለ ዝመረጸ፣ ነቲ ቃልሲ ኣበጊሱ። እቲ ቃልሲ ብሰንኪ ናይቲ ምርሕነት ዓሌታዊ ኣተሓሳስባ፣ ቀቢላዊ ኣተሓሳስባ፣ እንዳዊ ኣተሓሳስባ፣ ሃይማኖታዊ ኣተሓሳስባ፣ ነዚ ከም ዝኣመሰለ ዓይነት ዝሓስብ መርሕነት ቃልሲ ሃገር ክመርሕ ብቑዕ ኣይኮነን። ከምኡ ስለ ዝኾነ ከኣ እዩ ነቲ ቃልሲ ን10 ዓመታት ዓበይቲ ዓወታት ዋላ ይሕፈስ እምበር፣ በቲ ዝድለ መልክዑ፣ ቅልጣፌኡ፣ ሓያልነቱ፣ ብቕዓቱ ክስጉም ስለ ዘይከኣለ፣ ኣብ ልዕሊ ህዝቢ ኤርትራ ሓያል ሃስያታት እውን ይወርድ ነይሩ እዩ፣ ብሰንኪ ናይቲ መርሕነት ዝፈጠሮ ኩነታት። ካብኡ ተመክሮ ተወሲዱ፣ ሓያል ዝኾነ ተመክሮ ተቐሲሙ። ስለዚ ህዝባዊ ግንባር ሓርነት ኤርትራ ክትውለድ ኮላ፣ ነቲ ዝነበረ ጌጋ ክትደግም ኢላ ኣይኮነትን መጺኣ። ካብኡ ተናጊፋ፣ ሓደ ቅኑዕ ዝኾነ መስመር፣ ቄናን መስመር ኮኒንካ፣ ቅኑዕ ዝኾነ መስመር ንህዝቢ ኤርትራ ብሓደ ዝጥርንፍ፣ ንህዝቢ ኤርትራ ሰብኣውን ንዋታውን ዓቕሙ ጠርኒፍካ፣ ኣንጻር ኩሎም ጸላእቱ ብውሽጢ ዘለዉ ብደገ ክገጥም ዘብቅዖ ኣከያይዳ ክህልዎ ኣለዎ ተባሂሉ እዩ ህዝባዊ ግንባር መጺኡ። እምበር ነቲ ክትደግም ኢልካ ኣይኮንካን ትመጽእ። እዚ ስለ ዝኾነ ከኣ እዩ ነቲ ቃልሲ ኣብ ኣፍ ደገ ኣስመራ ክበጽሕ ክኢሉ ማለት እዩ። ጸላኢ ኣብ ዝጸበበ ኩሉ ገጠራት ኤርትራ ሽዑ ሓራ ወጺኡ፣ ህዝቢ ኤርትራ ከኣ ልክዕ እታን ዝድለያ ክልተ መሰረታውያን ክፍጸማ ክኢለን። ሓደ፣ ህዝቢ ብግቡእ ምውዳብ ምጥርናፍ። እቲ ቃልሲ ናቱ ስለ ዝኾነ። ምኽንያቱ ብሰብ ዝትኮ ንሱ እዩ። ብንዋት ዝትኮ ንሱ እዩ። ብኣጽዋር ዝትኮ ካብኡ እዩ። ከምኡ ስለ ዝኾነ ንህዝቢ ብዝግባእ እተን ክልተ መሰረታውያን እቲ ሓያል ውዳቤ ኣብ ህዝቢ፣ ፖለቲካዊ ኣከያይዳኻ ማለት እዩ። ወተሃደራዊ ዓቕምኻ ኸኣ ካብ ግዜ ናብ ግዜ ምሕያልን ምጥንካርን። ምኽንያቱ ንጸላእትኻ ክትገጥም እንተኾይንካ ዘመናዊ ዝኾነ ዓይነት ኣከያይዳ ክህልወካ ኣለዎ። እቲ መሪሕነት ኣብቲ ቃልሲ እናተመልመለ ዝመጸ ነዚ ኩሉ ብቕዓት እዚ ሒዙ እዩ መጺኡ ኣብ ህዝባዊ ግንባር። ከምኡ ስለ ዝኾነ ኸኣ ንጸላእቱ ብዝግባእ ክገጥም ክኢሉ፣ ኩሉ ገጠራት ኤርትራ ሓራ ኣውጺኡ ናብ ኣፍደገ ኣስመራ ክበጽሕ ክኢሉ ማለት እዩ። ስለዚ እዞም ዕርዲታት ናይ ዓዲ ያዕቆብ ክትብልዎም ዝጸናሕኩም ምስኦም ዝተኣሳሰረ ካብ ግንባር ሰሓርቲ ብምዕራብ ተጠውዩ እዩ መጺኡ። እዚ ግንባር እዚ ናብ ምዕራብ ገጹ ተሓንጊጡ ዝነበረ ትኽ ኢሉ ካብ ሰሜን ኣስመራ ክሳብ ናብ ሰሜናዊ ቀይሕ ባሕሪ ገጹ ዝዝርጋሕ ግንባር ኮይኑ ማለት እዩ። ኣስመራ ብጸቢብ ምሓዝ፣ እወ፣ ከም ቀለቤት። ኣብ መወዳእቱ ኸኣ ሓራ ምውጻእ ንኣስመራ። ባጽዕ ንእሽተይ ቦታ ተሪፋ። ኣብ ዓዲ ቀይሕ ንእሽተይ ቦታ እዩ ተሪፉ። ኣብ ባርንቶ ብጸቢብ ተሓኒቑ ነይሩ ጸላኢ ማለት እዩ። እዚ ብ 77 እዩ። ኣብ 77 እዚ ኩሉ ጸላኢ ተጸራሪጉ ኣብ ጸባብ ቦታ እዩ ተሪፉ ነይሩ። እዚ ግንባራት እዚ ከምዚ ኢሉ ዓርድ ከሎ ሓያል ዝኾነ ኲናት፣ ደማዊ ዝኾነ ኲናት እዩ ዝካየደሉ ነይሩ። ጸላኢ ሎሚ ጽባሕ እያ ኣስመራ ሓራ ክትወጽእ እናተባህለ ከሎ ምትእትታው ናይ ሕብረት ሶቭየት መጺኡ። ክልተ ደንቤታት ስለ ዝነበረ፣ ነንርብሑ ይሰርሕ ስለ ዝነበረ፣ ኣሜሪካ ካብዚ ከባቢ ከይፈተወት ደርጊ ስለ ዝመጸ፣ ማሕበርነታዊ ጭርሖታት ስለ ዝጨርሐ፣ ሶቭየት ካብ ሶማል ስለ ዝወጹ፣ መተካእታ ቦታ ኣብ ቀርኒ ኣፍሪቃ ደልዩ ስለ ዝነበሩ፣ መንግስቱ ሓንጎፋይ ኢሉ ተቐቢልዎም። ንመንግስቱ ኩሉ መኻዚኖታቶም ከፊቶም፣ ጠጠው ኢሉ ዝነበረ ፋብሪካታቶም ናይ ኣጽዋር ክሰርሕ ጀሚሩ። ናበይ ገጹ ቀኒዑ? ኩሉ ናብ ኤርትራ ገጹ ቀኒዑ። ስለዚ ካብዚ ከባቢ እዚ ምንስሓብ ክበሃል ከሎ ነቲ ሳውራ ብግቡእ ንምዕቃቡ ሓያል ኲናት፣ ደማዊ ኲናት፣ ሓያል መስዋእቲ፣ ሓያል መውጋእቲ ተኻይዱ። ኣብዚ ከባቢ እዚ ንባዕሉ ብኣጋጣሚ ኣብዚ ከባቢ እዚ ብዙሓት ስንኩላን ኣጣይስና ኣለና። ንሕና ንባዕልና ከም ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብንህቢ ብካሊእ ብካሊእ። ስለዚ ካብዚ እዩ እቲ ምዝላቕ ሳውራ ክትዕቀብ ስለ ዝነበራ፣ ንቐጻልነታ ከተውሕስ፣ ከምኡ እውን ነቲ ዘይተርፍ ዓወት ክትጭብጥ እንተኾይና፣ ስቕ ኢልካ ነቲ ውሒጅ ኣብ ቅድሚኡ ዋላ ጅግና ኮይንካ ተገቲርካ ኣይትጸንሖን ኢኻ። ቅድሚ ውሒጅ መንገዲ ውሒጅ ጽረግ ዝበሃል ምስላ ስለ ዘሎ፣ ብከምዚ ዓይነት መንገዲ ኣብዚ ከባቢታት እዚ ህዝቡን ሰራዊቱን ወይ ህዝቡን ተጋዳላዩን ናይ ብሓቂ ሓያል ዝኾነ ጥምጥም ስለ ዘካየዱ፣ ንጸላኢ በበቑሩብ ዋላ ምዝላቕ ክኸውን ከሎ፣ ኣብ ነፍሲ ወከፍ ስድሪ ናይዛ መሬት እዚኣ ከቢድ ዋጋ እናኸፈለ እዩ ጸላኢ ክሳብ ሳሕል ክበጽሕ ክኢሉ ማለት እዩ። ከምኡ ስለ ዝኾነ ኸኣ ኣብቲ ነዊሕ ኲናት ኣብ መወዳእታ ዓወት ናይ ሰውራ ግድን ስለ ዝኾነ ኸኣ ነቲ ሓንሳብ ንሓዋሩ ኤርትራውያን ኣንበሳ ሰራዊት እዩ ዝበሃል ነይሩ ሰራዊት ኢትዮጵያ። እዚ ኣንበሳ ሰራዊት እዚ ከምዚ ምስላ እንታይ ዝበሃል ኣሎ፣ ክሳድ ኣንበሳ ኣይትሓዝ እንተሓዝካ ኸኣ ኣይትልቀቕ። እቲ ኣንበሳ ሰራዊት ጭርሑ እውን ኣንበሳ እያ ነይራ። ኤርትራውያን ኣብ ውሽጢ 30 ዓመት ብክሳዱ ምስ ኣትዓትዎ ኣትዒቶሙ እናደከሩ እናደከሩ ኣብ መወዳእቱ ከም ክንቲት ካብዛ ሃገር እዚኣ ሓንሳብ ንሓዋሩ ንዶብ ከም ዝበርር ተገይሩ። ድሕሪኡ ኸኣ እዞም መንእሰያት ደቅና ኸኣ እዞም ጀጋኑ ኸኣ ድሒሩ ኸኣ ተጣዒሱ ዝመጸ መርሕነቱ ብወያነ ዋላ ይበሃል እምበር፣ ኢትዮጵያ ብምሉእ ዓቕሚ ተጠቒሙ ዝመጸ እውን መንእሰያት ደቅና ኸኣ ዶብ ከይጠሓሰ ዋላ እተን ንምትዕርራይ ናይ ድፋዓት ተባሂለን ዝተገድፋ ቦታታት ገዲፍካ ባህሪ ኲናት ስለ ዝኾነ ግን ኣብ መወዳእቱ ኣብቲ ባይታ ተሳዒሩስ ኣብ ጣውላ ተሳዒሩስ ንዘለኣለም ስዕረት ሒዙ ዝተረፈ ሰራዊት ኢትዮጵያ ክኸውን በቒዑ ማለት እዩ። ስለዚ እዚ ከባቢ እዚ ህዝቢ እውን ሓያል መስዋእቲ ዝኸፈለሉ ከባቢ፣ ጅግና ህዝቢ ኣብዚ ዝነብር፣ ሰውርኡ ናይ ብሓቂ ደጀን ኮይኑ ዝዓቀበ ህዝቢ ምዃኑ ክንፈልጥ ክንክእል ኣለና ማለት እዩ። ኣብ መወዳእታ ተጋዳላይ መሓመድ ኑረ፣ ኣብ ከምዚ ታሪኻዊ ቦታ ከድካ ዑደት ምግባር፣ ከምኡ እውን ኣብኡ ከድካ ምዝንታው እንታይ ረብሓ ኣለዎ ትብል? ብኡ ክንዛዝም። ዓብዪ ረብሓ እዩ ዘለዎ። ኣነ ሓንቲ ኩሉ ግዜ ቀጻሊ ዝብላ ዛረባ ኣላ። ሓደ ግዜ ኣብ ሓደ ዓዲ ሓደ ንጉስ ነይሩ ኢሎም። ሕጂ እቲ ንጉስ ኣብታ ስልጣኑ ከይመጽኡ ኣብታ ሴድኡ ነቶም ወተሃደራቱ ነቲ ቅሾታት ዘወር በልዎ እስከ፣ በላሕቲ መንእስያት ተተፈጢሮም ንገሩኒ እዩ ዝብሎም። ሕጂ ሓደ ግዜ እቶም ወታደራት እናዘሩ ከለዉ ኣብ ሓደ ዓዲ ኩላታ መንእሰይ በላሕቲ ካብ ንሕድሕዳ ዝገደደት ኮይና ረኺቦማ። ሽዑ መጺኦም፣ "ወይ፣ ኣብ ከምዚ ቅሾት ዘለዉ ስልጣንካ ኣብ ስግኣት ኣሎ" ኢሎሙ። ግድል እዩ ዝፈጥር ሕጂ እሱ። ሓንቲ ግድል ፈጢሩ፣ በሉ ኪዱ ንዞም መንእሰያት እዚኦም ምልእቲ ናይቲ ዓዲ ኣኪብኩም፣ ብዕለት ክንደዚ ትጅመር፣ ብዕለት ክንደዚ ትውዳእ፣ ኣብ ህዋ ንንጉስ፣ እዚ ቀስር ዝበሃል ኣሎ፣ ስርሕሉ ኢልዎ፣ መንበሪ ማለት እዩ። ኣብ ህዋ። እዚኣ ክገብርዋ ከም ዘይክእሉ ፈሊጡስ፣ እታ ዕለት ምስ ኣኸለት ንብምልኦም ከቃጽሎም ማለት እዩ። ሕጂ ከይዶም ከምኣ ኢሎሞ ወታደራት፣ መንእሰያት ዓቕላ ጸቢብዋ። ትእከብ ትፍንጣሕ፣ ኣብ ህዋ ደኣ ከመይ ጌርና ገዛ ክንሰርሓሉ እዚ ንጉስ? ካጥፋና እዩ ማለት እዩ እናበሉ ግዜ ተበሊዑ። ሓደ ሽማገለ ሰብኣይ ወዲ 80 ዓመት ኮፍ ኢሉ ነይሩ። ዋ፣ ደቂ ዓድና ደኣ እንታይ ረኺብዎም እዩ? ይእከቡ ይፍንጥሑ ኣለዉ ኢሉ ይሓትት። ደሓር ነጊሮሙ። ኣይ፣ እዞም ደቀይ፣ እዚ ደኣ ቀሊል እንድዩ። ኪድኩም ነቲ ንጉስ ኩሉ ነገር ኣዋዲድና ኢና እሞ መጺኻ እምኒ መሰረት ኣንብራልና በልዎ። እምኒ መሰረት ምስ ኣንበረልኩም ምህናጽ እንታይ ከየጸግመኩም ኢልዎም ይበሃል። ስለዚ እንታይ እየ ክብል፣ እምኒ መሰረት ምንባር እንዲ ጸጊምዎ ነይሩ እቲ ኤርትራ ኣብ ነዊሕ ቃልሱ እምኒ መሰረት ተንብራላ እታ መሬት እያ። እታ መሬት ከኣ ብክቡር ዋጋ ተጨቢጣ እያ። ስለዚ መንእሰያት ኤርትራ ኣብ ዝሃለዎ ሃልዮም ንከምዚ ዝኣመሰለ ቦታታት ቀጻሊ ክበጽሕዎ፣ ክመራመሩሉ፣ ንቐጻሊ ወለዶታት ከሰጋግርዎ እንታይ እዩ እዚ ዘውሕሶም መስለካ? ትብዓቶም የውሕሶም፣ ቆራጽነቶም የውሕሶም፣ ፍቕሪ ሃገሮም የውሕሶም፣ ንሓድነቶም ከውሕሱ የኽእሎም፣ ንቐጻሊ ንዓለም ከመይ ገይሮም ከም ዝብድህዋን ከም ዝርድእዋ የኽእሎም። ስለዚ ኩሉ መንእሰይ ኤርትራ ኣብ ደገ ዘሎ ይኹን ኣብ ውሽጢ ይኹን ከምዚ ዝኣመሰለ ታሪኻዊ ቦታታት ብቐጻሊ ኣብኡ ዑደት ክገብሩን ምሁራት ከኣ ክመራመሩን ክጽሕፉን ዘየምቲ ከኣ ክዝይሙ ክገጥሙ የኽእሎም። እዚ ታሪኻዊ ቦታታት እዚ፣ እዚ ሓድነት እዚ ናይ ህዝቢ ኤርትራ ብዓረ ብዋጋ ናይ ደም ዝተሃንጸ ሓድነት እዩ። እንታይ እዩ ሕጂ ተሪፍዎ ዘሎ? ከምዛ ንብላ ዘለና ነዞም ተባዓት መንእሰያት፣ ነዞም ምሁራት መንእሰያት ንከምዚ ዝኣመሰለ ዓይነት ቦታታት ወግሐ ጸብሐ ከምታ ኣብ ቤተ ክርስቲያንና ንመላለሳን ኣብ መስግድናን ልዕሊኣ እንተኾነ እውን ይበልጽ እየ ዝብል። ምኽንያቱ ሃይማኖት ናይ ውልቃዊ እምነት ስለ ዝኾነ። ስለዚ ቀጻሊ ነዚ ቅዱስ ቦታታት እዚ ብቐጻሊ፣ ምኽንያቱ ጀጋኑ ኣዕጽምቶም ኣብዚ ተኸስኪሱ ኣሎ ደሞም። ብዙሕ ነገር ክምህረና ስለ ዝኽእል ወግሐ ጸብሐ ክንበጽሖ ዘለና ከም የሩሳሌምን መካን እዩ ክብል ዝደፍር። የቐንየለይ ተጋዳላይ መሓመድ ኑር እድሪስ፣ ክብረት ሃበለይ፣ ኣዝየ የመስግነካ። ክቡራትን ክቡራንን ተኸታተልትና፣ ኣብ ሰለስተ ክፋላት ብምምቕቓል፣ ኣብ ድፋዓት ዓዲ ገብሩ፣ ምቕልቃል ሎጎ ዓንሰባ፣ ድፋዓት ዓዲ ያዕቆብን ካልእን ንዝነበረ መሪር ቃልስን ናጽነት ናይ ክልቲኣተን ውድባት ዝድህስስ ብሰነድ ዝተሰነየ ኣብ ታሪኽ ዘተኮረ ትሕዝቶና ኣብዚ መዛዘሚ ጌርናሉ ኣለና። ካልእ ግዜ ኸኣ ብኻልእ ታሪኽ ጠቀስ ትሕዝቶ ክንራኸብ ኢና። ሰሰናይ ንኹላትና። ዘለዓለማዊ ዝኽሪ ንሰማእታት ኤርትራ። ዓወት ንሓፋሽ።